ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ጸኒሕኹም? ሎሚ ኣብ ከተማ ኣስመራ ዝተኻየደ ውድድር ብሽክለታ ዝምልከት ሒዘ ቀሪበ ኣለኹ። ሰናይ ምክትታል። ብፈደረሽን ብሽክለታ ዞባ ማእከል ተወዲቡ ናይ ክልተ መድረኽ ዕምሪ ዘለዎ ምኽንያት ብብሽክለታ ዝሓለፉ ተቐዳደምቲ ኣብ ከባቢ ጃልያ ውድድር ፈሊሙ። ኣብዚ ፈለማ ንግሆ ኣንጊሆም ውድድሮም ዘካየዱ ኮተቴ ተቐዳደምቲ፣ ተቐዳዳማይ ዮሴፍ ገብረሂወት ናይ ጋንታ ኤቢኤን ንውድድሩ 41 ኪሎ ሜተር ኣብ ሰዓት ብምርጋጽ ቀዳማይ ኮይኑ ተዓዊቱ። ካልኣይ ብርሃነ ብሩኽ ካብ ጋንታ ደንደን፣ ሳልሳይ ናታን ሳሙኤል ካብ ጋንታ ደንደን፣ ራብዓይ እሰይ ተስፋዝጊ ካብ ጋንታ ትጽቢት፣ ሓሙሻይ ነስረላ ዓብደረዛቕ ካብ ጋንታ ደንደን፣ ሻድሻይ ሲምሶን ክፍላይ ካብ ጋንታ ትጽቢት፣ ሻውዓይ ሚልክያስ ሻምበል ካብ ጋንታ ሳሊና፣ ሻሙናይ ሲዶን ከሰተ ካብ ጋንታ ኣድማስ፣ ታሽዓይ ሳይሞን መርሃጽዮን ካብ ጋንታ ኣርባዕተ ኣስመራ፣ 10ይ ዮናታን ህያብ ካብ ጋንታ ኣርባዕተ ኣስመራ ድማ ንውድድሮም ናይ ቀዳማይ መድረክ ክሳብ 10ይ ዝተዓወቱ ተቐዳደምቲ እዮም። ክቡራት ተኸታተልቲ፣ ምስ ዕዉት ድሕሪ ውድድር ዮሴፍ ገብረሂወት ናይ ጋንታ ኤቢኤን ዘካየድና ዕላል ናባኹም ነብሎ። ደጊምና ተቐዳደምቲ ካልኣይ ዲቪዥን ውድድር ምስ ወድኡ ክንምለሰኩም ኢና። ሰናይ ምክትታል። ብምኽንያት ንዝኽሪ ብሽክለታ ዝሓለፉ ውድድር ኣብ ከባቢ ጃልያ ዝካየድ ዘሎ ውድድር ተቐዳደምቲ ዩዝ ዳኮርሶ ኣንጊሆም ውድድሮም ድሕሪ ምክያድ ቅጽበታዊ ውድድር ወዲኦም ኣለዉ። ነዛ ብቅጽበታዊ ውድድር ዝተዛዘመት ተቐዳዳማይ ናይ ጋንታ ኤቢኤን እዩ ተዓዊቱላ። ምሉእ ሽሙ ከመይ ከም ዝነበረ እቲ ውድድር ሓበሬታ ክበና እዩ። ፈለማ እንቋዕ ሓጎሰካ። ምሉእ ሽምካ ምስ ተዓዘብቲ ትላለ። ሓጎስ ኩልና፣ ሽመይ ዮሴፍ ገብረሂወት ይበሃል። ተጻዋታይ ናይ ጋንታ ኤቢኤን ሳልሳይ ዲቪዥን። ጽቡቕ። ኤቢኤን እንታይ ማለት እያ? ኤቢኤን እዞም ዓበይቲ ተጻወቲ ፕሮፌሽናላት ዘለዉ፣ እታ ኤ ንኣማኑኤል፣ ቢ ንቢንያም፣ እታ ኤን ከኣ ንናትናኤል እያ ትውክል። ጽቡቕ። ኤቢኤን ኣማኑኤል፣ ቢንያም፣ ናትናኤል እዩ ዝትርጎም ክዝርዘር ከሎ፣ ንስኹም ከኣ ናቶም ራእይ ሒዝኩም ክትድይቡ ንምባል እያ እዛ ጋንታ እዚኣ እውን ተካእቲ ከም ምዃንኩም ሎሚ ድሕሪ ነዊሕ ግዜ ተቋሪጹ ዝነበረ ውድድር መወዳደሪ ቦታ ናይ ከባቢ ጃልያ ኢኹም ተወዳዲርኩም። እቲ ውድድር 41 ኪሎ ሜተር ኣብ ሰዓት እዩ ተዛዚሙ። ንስኹም ድማ ብቅጽበታዊ ውድድር ኢኻ ረቲዕኻዮም ዘለኻ። ካልኣይን ሳልሳይን ዝተዓወቱ እውን ተቐዳደምቲ ጋንታ ደንደን እዮም። እንታይ ዓይነት ቅጽበታዊ ውድድር ኢኻ ኣካይድካ? ነዚ ውድድር ከ እንታይ ዓይነት ምድላው ኢኻ ኣካይድካ? ነዚ ውድድር እኮ ብጋንታና ዝተዋህበና ትሬን፣ ምስ ኣብ ጸወታ ከኣ በቲ ብናይ ጋንታ ሓገዝ ብዓብዪ ከኣ ፍቓድ ፈጣሪ ኮይኑ ነዚ ውድድር ክዕወተሉ ክኢለ። ጽቡቕ። እሞ ቀዳማይ መድረኽ ስዒርካዮ ኣለኻ፣ ኣብ ካልኣይ መድረኽ ክዛዘም እዩ። ንዝኽሪ ብሽክለታ ዝሓለፉ ክንብል ከለና ካብ ዝተፈላለየ ምኽንያት ኣብ ቅድድም ብሽክለታ ኣበርክቶ ዝገበሩ ሽሞም ሽም ሃገሮም ዘጸውዑ ክኾኑ ይኽእሉ፣ ዓበይቲ ኦሎምፒካውያን ክኾኑ ይኽእሉ፣ ከምኡ እውን ኣብ ዝተፈላለየ ቦታታት ብሕማም ይኹን ወይ መስዋእቲ ዝተፈለዩ ንምዝካር እዩ። እሞ ነዚ ረዚን ዝኽሪ ከምዚ ኢልካ ብምዕዋትካ እንታይ ይስምዓካ? ነዚ ብምዕዋተይ ብጣዕሚ ሓጎስ ይስምዓኒ። ካልኣይ ከኣ ነቶም ኩሎም ምሳና ዝነበሩ ተጻወቲ ቅድሜና ዝነበሩ ኩሎም መንግስተ ሰማያት ክወርሶም ብዝኽሮም ምዕዋተይ ከኣ ማራ ሓበን ይስምዓኒ። ጽቡቕ። ቀዳማይ መድረኽ ተዓዊትካ ኣለኻ፣ ኣብ ካልኣይ መድረኽ ብኸምዚ ኣገባብ ብዓወት ክንራኸብ በዓል ምሉእ ተስፋ እየ። ኣብ መወዳእታ ክትብሎ ትደሊ ናይ ምስጋና ዮሃና ዕድል ክበካ። መጀመርታ ንልዑል ፈጣሪ፣ ብድሕሪኡ ነደይ ወላዲተይ፣ እዚ ኩሉ ደኺመ ከይበለት፣ ኩሉ ወጻኢታት ባዕላ እንዳሸፈነት ክሳብ ደረጃ ዝተብጽሓኒ ዘላ፣ ብድሕሪኡ ድማ ነሰልጠንተይ፣ ንጋንታና ከኣ ብዓቢኡ ናቶም ሓገዝ ከኣ ኣብዚ ዓወት እዚ ኣብጺሑኒ። ደጊመ እንቋዕ ሓጎሰካ፣ የቐንየለይ። ጁኒየር ተቐዳደምቲ ደቂ ተባዕትዮ ኣብ ዘካየድዎ ውድድር ምስ እንዕዘብ፣ 69.3 ኪሎ ሜትር ንምሽፋን ኣብ መስርዕ ተረኺቦም ውድድሮም ኣካይዶም። ተቐዳዳማይ ጋንታ ደንደን ዮቤድ ኤፍሬም ንወዲ ጋንትኡ ዮናታን ቴድሮስ ኣኸቲሉ ድማ 41 ኪሎ ሜትር ብምሕንባብ ቀዳማይ ኮይኑ ተዓዊቱ። ሳልሳይ እሰይ ሙሴ ካብ ጋንታ ሰምበል፣ ራብዓይ ሮሜ ግብጻዊ ካብ ጋንታ ደቡብ፣ ሓሙሻይ መሓሪ ኣኽሊሉ ካብ ጋንታ ኤሪተል፣ ሻዱሻይ መድሃኔ ዘርኢት ብውልቂ፣ ሻውዓይ ናትናኤል ምርሃው ካብ ጋንታ ኣሰር፣ ሻሙናይ ሴም ኣፈወርቂ ካብ ጋንታ ኣስፔኮ፣ ታሽዓይ ኖህ ፍሳየ ብውልቂ፣ 10ይ ንፍታሌም ቅዱስ ካብ ጋንታ ደንደን ድማ ናይ መድረኽ ዓወት ኣመዝጊቦም። ተኸታተልቲ ሲነማ ሰመረ፣ ምስ ዕዉት ዮቤድ ኤፍሬም ዘካየድናዮ ዕላል ድሕሪ ውድድር እዚ ዝስዕብ እዩ። ተኸታቲልና ንመለስ። ክቡራት ተኸታተልትና፣ ውድድር ናይ ጁኒየር ወይ ካልኣይ ዲቪዥን ተዛዚሙ ኣሎ ብዓወት ተቐዳዳማይ ጋንታ ደንደን። ነዚ ውድድር ከመይ ከም ዝነበረ ድማ ሕጂ ምሳና ዕዉት ቀዳማይ መድረኽ ንዝኽሪ ብሽክለታ ዝሓለፉ ናይ ካልኣይ ዲቪዥን ኣብ ጎንና ኣሎ። ፈለማ እንቋዕ ሓጎሰካ፣ ምሉእ ሽምካ ምስ ተዓዘብትና ክትላለ። ሓወስ ኩላና ሳንዲያጎ ሓወይ፣ ሽመይ ዮቤድ ኤፍሬም፣ ካልኣይ ዲቪዥን ካብ ክለብ ደንደን። ጽቡቕ፣ እስከ ቀዳማይ መድረኽ ንዝኽሪ ብሽግለታ ዝሓለፉ ብሓያል ቅጽበታዊ ውድድር ተዓዊትካሉ ኣለኻ። ከመይ ነይራ እዛ ውድድር ካብ መጀመርያ ክሳብ መወዳእታ እስከ ከመይ ትገልጻ? ብሓፈሻ ውድድር ሓያል ቅልስ እዩ ነይሩ። ብዙሕ ስካቶታት ግበር ነይሩ። ሳላ ተሰሪዕና ወፂና ሰሚርና ኣሰልጣኒና ውጥ ኩለና ከሎ ኩሉ ሳላ ከነም ክነዱ በዓልና ኣብዚ መወዳእታ ከዓ ብኩሎም ሓገዝ ደቂ ጋንታይ ኣብዚ ዓወት ዝበፂሐ ማለት እዩ። ጽቡቕ ኢዮቤል፣ እስኻ ሓደ ካብቶም ብቕጽበታዊ ውድድር ዝልለዩ ተቐዳዳማይ ኢኻ። ኣብ ዝሓለፈ ኤሪ ጁኒየር ኣብ ማሳዋ ብምኽንያት መበል 36 ዝኽሪ ስርሒት ፈንቅል ዝተኻየደ እውን፣ ብቕጽበታዊ ውድድር ካልኣይ ኮይንካ ተዓዊትካ፣ ብነጥቢ እውን ተሸሊምካ ኢኻ። እስከ ከመይ ነይሩ? እስከ ምልስ ኣቢልና ንተዓዘብቲ መዘኻኸሪ እዛ ናይ ስርሒት ፈንቅል፣ ዘካየድኩማ እንታይ ኣበይ ኣበይ ኢኻ ተሸሊምካ? እታ ናይ ባጽዕ ነበረት ናይ ፈንቅል እኮ ጽቡቕ ጸወታ ነያ፣ ሓያል ጸወታ እዩ ነይሩ፣ ሓያል ቅልስ እዩ ነይሩ። ኣብቲ ዓቐበት ዝግበር ነበረ ስካቶታት ገለመለ ንኹሉ ተጻዊርና መጺና፣ ብጋንታ ብምሉእ ተጠርኒፍና ወሪድና። ኣብታ ታሕቲ ስካቶ ፈቲነ ሰሊጣትኒ፣ ከይደ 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 ኣጋጣሚ ጎማ ሽዑ ተተኪሳትኒ ለጊበ ማለት እዩ። ሽዑ ጎማ ቀይሮምለይ ሃዲሞም ጸኒሖም ብቕድሚት ሕውስ ምስ በልኩ ሃዲሞም ጸኒሖምኒ ካብታ ጉርቦ ስዒርኻ መበል ታሽዓይ ኣትየ ማለት እዩ። እታ ናይ ካልኣይ መድረኽ? እታ ናይ ካልኣይ ከዓ፣ ንፍታሌም ቅዱስ ክስዕራ ሽዑ ስለ ዝሰዓራ ምስ ዩኤል ንዖም ንኽንሕግዝ ኢና ኣቲና ነርና ሽዑ። ንዖም ኩሉ ስካቶታት ከነምክነሎም ኢልና ከዓ ኣብ መወዳእታ ከዓ እሶም ንዓና ተበጅዮም፣ እቲ ድግበር ገይሮምልና ኣብ መወዳእታ ከዓ ካልኣይ ተዓዊተ ማለት እዩ። ጽቡቕ፣ እስኻ ከምዚ ንምዝኽኻር ኢና እንድሕሪ ተመሊስና፣ ሓደ ካብቶም ኣብ ቅጽበታዊ ውድድር ኣብ ዩዝ ኮተቴ ከለኻ እውን ብዙሕ ዓወት ዘመዝገብካ ተቐዳዳማይ ኢኻ። ሕጂ እውን ንዝኽሪ ብሽግለታ ዝሓለፉ ነቲ ቀዳማይ መድረኽ ተዓዊትካሉ ኣለኻ። ነዚ ውድድር እዚ እውን ብዙሓት ጋንታታት ወይ መዛኑኻ ሓያል ዝኾነ ርብርብ እዮም ዘካይዱ ነይሮም። እስከ ብጋንታ ኹን ብውልቂ ንጋንታኹም ዝወድህኹም ሎም ኣብዚ ውድድር በዓል መን ነይሮም? ሎማዓንቲ ብዙሕ ስካቶታት እዩ ዝፍጠር ነይሩ። በዓል ቴለ፣ በዓል ኤስሮም ቁሩብ ሓይሎምና ውዒሎም ኣብቲ ስካቶታት። ንሕና ቁሩብ ኣብዚ ናይ ባጽዕ ነፋስ ምቅያራት ቁሩብ ሰዓል ተጸሊኣትና ጋንታ ማለት እዩ። ግን ደሓን ኢና ኣብ ጽቡቕ ቁመና ስለ ዝነበርና ሰሚርና ንቕድሚት ወጺና ንኹሉ ስካቶታትና ኣምኪና ኣብዚ መወዳእታ ከዓ ኩላና ደቂ ጋንታ ንቕድሚት ወጺና በዓል ንፍታሌም፣ በዓል ዩኤል፣ በዓል እሰይ ተበጀምልና ማለት እዩ። ኣነን ዮናታን ከዓ ቀዳማይ ካልኣይን ተዓዊትና። ብሓፈሻ ከዓ ኣሰልጣኒና ድበለና ኩሉ ክንገብር ስለ ድበዓልና ኢና እዚ ዓወት ዝረኺብና ማለት እዩ። ጽቡቕ እሞ ኣብ ካልኣይ መድረኽ ዓቂብካዮ ብኸምዚ ዓይነት ዓወት ክንራኸብ በዓል ምሉእ ተስፋ እየ። ነዛ ካልኣይ መድረኽ ብኸመይ ክትዕወተላ ፕላን ሒዝካ ክትኣቱ ኢኻ? ቴንኪ ሰንደጋ ሓወይ። ብሓፈሻ ሰሙን ሙሉእ ዕድል ኣለና ኣሎ፣ ክንሰርሓሉ ኢና፣ ክንጸረሉ ኢና። ኢንሹራንስ ከዓ ደሓን ኣምላኽ፣ ከም ፍቓድ ኣምላኽ፣ ከምዛ ናይ ሎማዓንቲ ንዕወት ንኸውን፣ ክንጸረላ ኢና ብሓፈሻ። ራይ እሞ ኣብ መወዳእታ ብምኽንያት ኣመዝጊብካዮ ዘለኻ ዓወት ብሓፈሻ ኣብ ቅንያት ስርሒት ፈንቅል ኢና ዘለና እሞ ናይ ዮሃና ወይ ናይ ምስጋና ዕድል ክበካ። ብሓፈሻ ነቲ ብሰላም ኣውዒሉ ብሰላም ደወዳእና ልዑል ፈጣሪ ምስጋና ይግብኦ። ካብኡ ቀጺለ ድማ ንኹሎም ደቂ ጋንታይ ሙሉእ መዓልቲ ክብጀውለይ፣ ኣነ ተጸሊኣት ሙሉእ መዓልቲ ክሰርሑለይ ድወዓሉ፣ ኣሰልጣኒየይ ከዓ ነዚ ኩሉ ደመሓላልፈልና ድወዓለ ሓበሬታታት ኩሉ ኣበርክቶ ድገብረልና ማለት ሲ ኩሉ ደመሓድረና ድወዓለ ዮሴፍ ማለት እዩ። ንስድራይ ኣብ ጎነይ ኮይኑ ኣብ ኩሉ ሳይክል ኣብ ምትዕርራይ ኣብ ምድጋፍ ድሕግዘና ከዓ ኣቤል በረኸት ጅግኑ ማለት እዩ። ብሓፈሻ ከዓ ንሲኔማ ሰመረ ነዚ ትገብረልና ደላ ንዕውት ዕውት ዝኹሉ ኣበርክቶ ማለት እዩ። የቐንየልና እሞ ዮቤድ ኤፍሬም፣ ኣብ ካልኣይ መድረኽ ብዓወት ክንራኸብ ኢና። በርትዕ፣ ቀጽል። ደጊመ እንኳዕ ሓጎሰካ። ቀጺለን ውድድረን ዘካየዳ ተቐዳደምቲ ደቂ ኣንስትዮ እየን ነይረን። ክቡራት ተዓዘብቲ፣ ሓበሬታ ኣለና። ኣብዚ ቅድሚ እቲ ትሪእዎ ዘለኹም ደቂ ኣንስትዮ፣ ሎሚ ጋንታታት ክብርትዓልና ኢና ንደሊ። ሎሚ ጋንታ መረብ ኣብ ናይ ደቂ ኣንስትዮ ሓሙሽተ ተቐዳደምቲ ሒዛ ተበጊሳ ኣላ። ርሑስ ምጅማር ይግበረላ። ሰለስተ፣ ክልተ፣ ሓደ፣ ነቕሎ፣ ብሩኽ መዓልቲ። የቐንየልና። ኣብ ዘካየደኦ መሳጢ ውድድር ድማ ብርኽቲ ፍስሃየ ን69 ኪሎ ሜትር ኣብ ሰዓት 35 ኪሎ ሜትር ብምርጋጽ ቀዳመይቲ ኮይና ተዓዊታ። ካልኣይቲ ሮምና ጉዑሽ ናይ ደንደን፣ ሳልሰይቲ ናርዶስ ጸጋይ ናይ ጋንታ ደቡብ፣ ራብዐይቲ ኣድያም ዳዊት ናይ ጋንታ ደንደን፣ ሓሙሸይቲ ሄርሜላ ሳይሞን ናይ ጋንታ ደቡብ፣ ሻዱሸይቲ ሲዶን ሃብቶም ጋንታ ሰራይር ሳዋ፣ ሻውዐይቲ ኣርሴማ ዓንደጽዮን ጋንታ ዓራግ፣ ሻሙነይቲ ሮዚና ብርሃነ ጋንታ ደንደን፣ ታሽዐይቲ ዮርዳኖስ ርእሶም ጋንታ ሰራይር ሳዋ፣ 10ይቲ ሱዛና ፍስሃየ ካብ ጋንታ ደቡብ ድማ ናይ መድረኽ ዓወት ኣመዝጊበን። ኣብ መወዳእታ እምበኣር ኩሎም ኣፍቃሪ ስፖርት ብሃንቀውታ ዝተጸበይዎ ናይ ዓበይትን ትሕቲ 23 ዓመትን ውድድር እዩ ተኻይዱ። 115.5 ኪሎ ሜትር ንምሽፋን ኣብ መስርዕ ተረኺቦም ውድድሮም ፈሊሞም። ንዘክር። የቐንየልና። ኣብ ዘካየድዎ መሳጢ ውድድር፣ ጉጅለታት ክመቓቐላን ክእከባን ድሕሪ ምውዓል፣ ዓባይ ጉጅለ ብሓባር እያ መወዳእታ ቅጽበታዊ ውድድር ኣካይዳ። ውልዶ ተቐዳዳማይ ጋንታ ኣስፔኮ ኬቨን ተኽለማርያም ንወዲ ጋንትኡ ዮሴፍ ኣለም ኣኸቲሉ ቀዳማይ ኮይኑ ድማ ተዓዊቱ። ሳልሳይ ናትናኤል ዮናስ ካብ ጋንታ ሰምበል፣ ራብዓይ ናኦድ ብርሃነ ካብ ጋንታ ደንደን፣ ሓምሻይ ሚካኤል ዳንኤል ካብ ጋንታ ደንደን፣ ሻድሻይ ንፍታሌም ኤፍሬም ብውልቂ፣ ሻውዓይ ሴም እየብ ካብ ጋንታ ኣስፔኮ፣ ሻሙናይ ናሆም መኮነን ካብ ጋንታ ኤሪተል፣ ታሽዓይ ናትናኤል ኣማኑኤል ካብ ጋንታ ሰምበል፣ 10ይ ጳውሎስ ገብረ ሚካኤል ካብ ጋንታ ደንደን ድማ ናይ መድረኽ ዓወት ኣመዝጊቦም። ክቡራት ተኸታተልትና፣ ድሕሪ ውድድር ምስ ዕዉት ቀዳማይ መድረኽ ኬቨን ተኽለማርያም ዘካየድናዮ ዕላል ናባኹም ነብሎ። ሓጎሰካ ኬቨን ወደይ፣ ከመይ ጸኒሑ ውድድር? ሓጎሳ እኳ ሳንዱሽ ሓወይ፣ ኣምላኽ ይመስገን፣ ብጣዕሚ ጽቡቕ። ከመይ ከባቢ ጃልያ ጎልጎል ዝዓብለሎ እዩ፣ ከመይ ረኺብካዮ ቅጽበታዊ ውድድር? ብጣዕሚ ጽቡቕ ማለት ከርሶ ከምዚ ኣዝዩ ብርቱዕ እዩ ነይሩ። ከምዚ ንስፕሪንተራት ገለ ዝምችእ ኮይኑ ይስምዓና። ኣምላኽ ይመስገን ጽቡቕ ካብ ስፕሪንት ተወዲኡ። ምስ ጋንታና ሳላ ጽቡቕ ክሳይድ ገበርና ከኣ ተዓዊትና ማለት እዩ። ዓባይ ጉጅለ መወዳእታ እያ ተሓዋዊሳ፣ ሃዲማ ዝነበረት ጉጅለ ኣስጊኣትኩም ዶ ከመይ? ማለት ብፍላይ ሓንሳብ ምስ ገፍሐሲ፣ ከምዚ ብዙሓት ጋንታታት ስለ ነናተን ዝሰደዳ፣ ዳርጋ ስካቶ ብስካቶ እዩ ተሓዊሱ፣ ዘዊራ ደልገበታ ጋንታ የላን ማለት እዩ። ቁሩብ ትሰግእ ኢኻ፣ ኣብቲ ማንካትረ ገለ ክትበጽሕ ግን ከምዚ ትለግብ ትኸውን እያ ዝብል ሓሳብ ጌርና፣ ጋንታና ድማ ንኽንስራዕ ንስፕሪንት ድሉዋት ኮይና ማለት እዩ። ጋንታና ኣውፂኦምና ኸዓ ፅቡቕ ተዓዊትና ልቶም ስፕሪንተራት ማለት እዩ። የቐንየልና፣ ደኺምካ ኣለኻ። ኣብ ካልኣይ መድረኽ ንዝኽሪ ብሽክለታ ዝሓለፎ ንራኸብ ኢና። እንቋዕ ሓጎሰካ ደጊመ። ሓጎስ ሃብካ። እምበኣርከስ ክቡራት ተኸታተልትና፣ ምስ ዕዉት ተቐዳዳማይ ኬቨን ተኽለማርያም ዘካየድና ዕላል ዝተኸታተልኩሞ እዩ ነይሩ። ካልኣይ መድረኽን መዛዘምን ንዝኽሪ ብሽክለታ ዝሓለፉ ተቐዳደምቲ ዝመጽእ ሰሙን ክንራኸብ ኢና። እዚ መደብ ኣብ ኩሉ ንኽበጽሕ ሼር፣ ላይክ ግበርዎ። ስለ ዝተኸታተልኩምና ብልቢ ነመስግን።